ፍልፍል ቲቪ ሰላምኩም ይብዛሕ ብዝተፈላለየ ኩርናዓት ዓለም ብምዃን መደባት ፍልፍል ቲቪ ትከታተሉ ክቡራትን ክቡራንን ከመይ ትኾና ጠጥዑሙ ሰሰናይ ክትህልውለይ እንዳተመነኹ ንሎሚ ዝበልናዮ መደባት ሒዘ መጽየለኹ ከምቲ ልሙድ ሰናይ ምክትታል ከምኡውን ደቅሪመይ ሳብስክራይብ ብምግባር አባላት ቤተሰብ ፍልፍል ቲቪ ክትኮኑ ደጊመ ብትሕትና ይዕድም መሳኒትናቱ ልክዕ ከም ሸውዓተ ቀመማት ላይክ ብምግባር ንቪድዮና ኣብ ላዕሊ ንኽጸንሕ ኣዝዩ ሓጋዚ ስለ ዝኾነ ላይክ ኣይነውሕድ ኣብ ቦታ ርእቶውን ሓሳባትኩም ክትገድፉልና ቦታ ርእቶ ወትሩ ክፉት ምዃኑ ደጊመ ብትሕትና ክሕብር ይፈቱ እምበር ናብቲ ቀጺሉ ዘሎ መደባት እንታይ ይመስል ሓቢርና ንከታተል ክቡራትን ክቡራንን أنت كوكب سمين معاري رئيقة زي تتسكب نتشوتي حقري انت كنكون الكيد دالي لعنا آمينك تكيسكي هدري أنت كوكب سمين معاري رئيقة زي تتسكب نتشوتي حقري انت كنكون الكيد دالي لعنا آمينك تكيسكي هدري ኣብ ሓደ ኣዝዩ እዋናዊ ዝኾነ መደብ ከብለኩም እዚ መደብ እዚ ናብ ኩሉ ሰብ ንኽባጻሕ እቲ ዘይፈለጠ ወይ ከዓ እቲ ዘይሰምዕ ንኽሰምዕ ሼር ክትገብርዎ ብትሕትና ይዕድም እምበር እቲ መደብ እንታይ ይመስል ሓቢርና ንከታተል ክቡራትን ክቡራንን ጽምዶ ናይ ሰላም ጽምዶ ሰላም ማለት ጽምዶ سلام نخنبر بحساب كنبلصق بحساب نخنعد سلام سنيت بحبار تحقق كان معمال يزلينا دلو جي سلام طرح يزلي حزب ኤርትራ سلام دامو كل ነገር سلام كلا يبلا لأن سلام سنتاي مخن بلينا سلام ማለት ጽምዶ سلام ማለት كعصانت ማለት እዩ ስለዚህ እዚ ብጽምዶ ተበጊሱ ዘሎ ናይ ሰላም እንቅስቃስ ክንስዕቦ ንሰላም ክንዝምር بحساب ክንሰርሕ ይዘለና اللي بقوس لهلا برنامج ناي سلام سنيتو نستبقيس زلو صمدو نحنا خمن اسيات ازينا خنصقتلون كندفعلون يزغبا صمدو ማለት ነው ምትሕዋስ ማለት ስለዚህ ዝበለጸ ኢና ማለት So we as students we're so happy by what you're doing. We appreciate it and all Eritreans appreciate it and we as students we're only on your side. ነዚ ናይ ሰላም ጽምዶ ኻኒ ካልእ መንሰይ ክድግፉኻ ኣዘይ ኢላኩ ነዚ ዝግበር ዘሎ ጽምዶ ኻ ኩላትና ኢድካ ክንብሎ ናትና አሸራ ከነቀምጠሉ ይላ ርእቶ መዘክር ሃገራዊ ቻርተር ኤርትራ ሃናጺ ጽምዶ ንዘባውን ኣህጉራውን ምትሕብባር ካብ ነዊሓት ሒዙ ብተደጋጋሚ ዝተጻሕፈሉን ዝተዘርበሉን ሓደ ካብ ዓኑድ መትከላት ሃገራዊ ቻርተር ኤርትራ ኮይኑ ኣብ ዝሓለፈ ሳምንታት ጽምዶ ዝብል ቃል ከም ሓድሽ ኣምር ደሚቑ ክዝረበሉ ይስማዕ ኣሎ ነዚ መበገሲ ብምግባር ኣብ መዘክር እዚ ዘባውን ኣህጉራውን ክልቲኣዊ ምትሕብባር ብስፍሕ ዝበለ መልክዑ ክንሪኦ ክንፍትን ኢና ምንጪ ኣህጉራዊ ዞባዊ ክልቲኣዊ ምትሕብባር ኣብ ኤርትራ እንታይ እዩ ምትሕብባር ጽምዶ ኪዳን እንታይ የጠቃልል ስትራቴጂካውን ቴክኒካውን ኣብ መስርሕ ዝምድና ሃገራት ምትሕብባር ኣብ ምንታይ ይህነት እዘን ልዕል ኢልና ክንሪአን ዝጸናሕና ነጥብታት ናብናተን ትንተና ምስናኣቱ ምንጪ ዞባውን ኣህጉራውን ምትሕብባር ኣብ ሃገራዊ ቻርተር ኤርትራ 1994 ካብቶም 6 ኣዕኑድ ሃገራዊ ፕሮግራማት ሓደ ዞባውን ኣህጉራውን ምትሕብባር እዩ ጽምዶ ክበሃል እንከሎ እምበኣር ቀዳማይ ደረጃ ናይ ምትሕብባር እዩ ንሃናጺ ጽምዶ ብዝውሰድ ተበግሶ ኣብ መባእታዊ ምርድዳኣት ተበጺሑ ውጽኢታት ክርአ ምስ ጀመረ ሓድሕዳዊ እምነት እንዳዓበየ ይኸይድ ናብ ስትራቴጂካዊ ኪዳን ከዓ የምርሕ ኣብ ዝርዝር ቅድመ ምእታውና እቲ ዝዓበየ ስእሊ ብግቡእ ክርዳእና ናብ ሃገራዊ ቻርተር ኤርትራ ክንምለስ ሃገራዊ ቻርተር እንታይ እዩ ሓደ ካብቶም ዓበይቲ ሊቃውንቲ ቁጠባን ልምዓትን ፈረንሳዊ ቶማስ ፓክቲ ኣብታ ካፒታል ስነ ሓሳብ ዝብል ህቡብ መጽሓፍ ከምዚ ይብል ነፍሲ ወከፍ ሃገር ኣብ ናይ ገዛእ ርእሳ ታሪኽን ብመጠኑ ከዓ ናይ ካልኦት ሕብረተሰባት ተመክሮ ኣብ ግምት ብምእታው ብኸመይ መልክዕ ትውደብ ክትምልስ ክትፍትን ኣለዋ እቲ ቀዳማይ ኣገዳሲ ውዳበ እንታይ ዓይነት ስርዓት ንተክል ዝብል ኮይኑ ናይ ሓንቲ ሃገር መሰረታዊ ጉዳያት ዝበሃል ኣህጉራዊ ዶባት ሃገርን ልኡላዊ መሬትን ምንጻር ኣገባብ ምምሕዳር ምውሳን ምንጻር ከምኡውን ፖለቲካዊ መስላት ዜጋታት ምንጻር ጻሪዩ ከምዚ ዓይነት ደንበ ፖለቲካዊ ተሳትፎ ተራ ዜጋታትን ወጻእተኛታትን ከምኡውን ዕማም ፈጸምትን ሓገግትን ኣካላት ሚኒስተራት ነገስታት ሰልፍታትን መስርሕ ምርጫን ገዛእትን ጉዛኣትን ይመርሕ እቲ ካልኣይ ኣገዳሲ ጉዳይ ጸጋ ዝምልከት እዚ ማለትካ ምንጻር ዝተፈላለዩ ዓይነታት ምእካብ ጸጋ ከምኡውን ሕጋውን ግብራውን ኣገባባት ዝምድና ጸጋ ኣብ መንጎ ዝተፈላለዩ ማሕበራዊ ጉጅለታት የጠቃልል ከምዚ ዓይነት ሕግታት ንብሕታውያን ማሕበራውያን ጸጋ ህንጻ ፋይናንሳዊ ሃብቲ መሬት ወይ ባህራዊ ጸጋ ጌላታት ወይ ኣገልገልቲ ዘይጭቡጥ ሃብቲ ከምኡውን ዝምድና ኣካራይን ተኻራይን ጎይተትን ገባሮን ወነንቲ ባሮትን ጌላታትን ወይ ከዓ ወነንቲ ትካላትን ሸቃሎን ዝምልከት ይኸውን
ነፍስ ወከፍ ማሕበረሰብ ሃገር ነፍስ ወከፍ ስርዓትን ዘይምዕሩይ ኣታዊታትን ሃገራት ብዝመርጾ ዓይነት ፖለቲካዊ ስርዓት ዋኒነን ዝውሰን እዩ ይብል ቶማስ ፒከት ንምብርሁ ኣብ ኣሜሪካ ዘሎ ስርዓት ውልቃዊ ጸጋ ነቶም ዝሃብቶሙ ስማዊ ቀረጽ እንዳኽፈሉ ሃብቲ ከካዕብቱ ዘፈቀደ በኣንጻሩ ነቶም ትሑት ኣታዊ ዘለዎም ክፋል ሕብረተሰብ ልዑል ቀረጽ ዘኽፍል እዩ ብሓጺሩ ኣብ ዓለም ዘሎ ዘይምዕሩይ ምምቕራሕ ጸጋታት ኣታዊታትን ብሃገራት ደረጃ ይኹን ኣብ ውሽጢ ሃገራት ባህርያዊ ዘይኮነ ፖለቲካውን ቁጠባውን ሕራይ ሃገራት ምዃኑ ብሰፊሑ ይገልጽ ቶማስ ፒከት እዚ ኣብ 2020 ይጽሒፍዎ ቀንዲ መልእኽቱኻ ነፍሲ ወከፍ ሃገር ኣብ ተመክሮኣን ታሪኻን ተመርኩሳ ፖለቲካውን ቁጠባውን ፕሮግራማት ክትውፅእ ከም ዘለዋ እዩ ዝመክር ሃገራዊ ቻርተር ኤርትራ መጽሓፍ ናይዚ ህቡብ ሊቀ ሊቃውንቲ ተወኪስካ ዝተጻሕፈ ኮይኑ ይስማዓካ እቲ ሓቂ ግን ሃገራዊ ቻርተር ኤርትራ 16 ዓመት ኣቐዲሙ ብ1994 ዝተጻሕፈ እዩ ሓርነት ፈጢሩ ሃገራውነት ዝሒሉ ኤርትራውነት ደሚቑ ድሙቕ ብርሃን ቆሊዑ ሰውራ ሓርነት ፈጢሩ ሃገራውነት ዝሒሉ ኤርትራውነት ደሚቑ ድሙቕ ብርሃን ቆሊዑ ፍረንጂ not seen in the forest for the trees ይብሉ ኣብ ንኣሽቱ ክፋላት ምሕር ብምትኳር ነቲ ዓቢ ስእሊ ምዝንጋዕ ዘስምዕ ኣባህላ እዩ ምንጪ ትርጉም ቁም ነገር ጽምዶ ንምርዳ ሃገራዊ ቻርተር ኤርትራ ምውካስ ሓጋዝ እዩ ኣብ ሳልሳይ ጉባኤ ህዝባዊ ግንባር ሓርነት ኤርትራ ናቕፋ 10 ክሳብ 16 ለካቲት 1994 ዝጸደቐ ሃገራዊ ቻርተር ኤርትራ ምእንቲ ዲሞክራሲ ፍትሕን ረሃዋን ዝሰፈኖ መጻኢ ኣገዳስነት ምህናጽ ሃገርን ሃገርነትን ኣብ ኤርትራ ብዝብል መእተዊ ጀሚሩ ራእይ መጻኢት ኤርትራ ብሓጺሩ በዝስዕብ ይገልጽ رأينا نمصايت إرترا قداماي هاغراوي سنيت حزبي إرترا بزي أفلالاي وغن قبيلة قانقوا هايمانوت صوتا دربي بإرتراونا تحبينو بسنيت بسلام بقسانت كنبر كالاي بوليتيكاوي ديمقراسي حزبي إرترا مسلو بحقن بقبرن كبيرو أم محرارن مكيادن هيوتون هاغرون أكلو تصفحتات ميراتات نطف تساتافن وصانن كخون سالساي قطباوي محبراوي معبالي إرترا بقطبا محبراوي أقولقلوت تمرتي سنكين الدرجة من نبابرو كتمعبلن كتقسقسن رابعي محبراوي فتحي قطباون محبراون ديمقراسي أب حبرتسب إرترا معري أتعدد لهابتن أقولقلوت عدلاتن فولي قولحتا نزتووصعو وغنات كهلو حموشاي بهلاوي تنسائي هابتان بهلاوي ورشانا أب حرنتاوي قالسي زمعبلناي سلطون لمدتاتن مسرت بمقبار فقر هاجر أخبروت ودسب معرنتاوي محزن الدك أنستين دك تبعتيون فتوت حقن فتحن مخبار حقي فقر سراح رأس متأممان رأس مركوسا كفوت أمرو مهازنة زملاء ليو إرتراوي بهاري ممعبال شادوشاي زوباون أهقراون متحببار إرترا مسقربابتا بسنيت متحببار اندان برد نزوباون علماون سلامن ستان لمعاتن بعقم التبركت التخبر أوال أهقراوي محبرساب كتكون حدش حلمنا انت الأخران ازي قليل صباح دحر صباح زي فتسمو خانو نويح جزي حيال توفاينت برتعو سراحن كتصالي مهازنة كم زحات زت أراترا يكونن قادن كونن كخون كم زخلك معريو زيت أراتريو أنت كوكب سمين معاري رئي غازي تتسكب نتشوتي حقري انت كنكون الكي تدالي لعنا عامينكي تكيسكي هدري أنت كوكب سمين معاري رئي غازي تتسكب نتشوتي حقري انت كنكون الكي تدالي لعنا عامينكي تكيسكي هدري نزي حدش تلأخونا مفتسام أب إن بقصل أوان كاب هابتان تمكرو حرنتاوي قالسنا بوزح كنا مهار نخلينا متساي قعزو هاجرنان هزبنان بدن بربر كخير سلازي بلو ندحري تمليسنا تمكرنا موكاس كاو أدلاينت مراتات موكاس أزي أقداسيو أتينا بعوض زبطحنا مسرتاوي متكلات الرأياتات حجونا هاجرنان مهنات فتحن رهوان من قاس كم مسرت كنوصلو علنا زي كنا يسرحن سعرن مرحا حنصاصات نوصلو متكلات قداماي هاجراو حدنات كالاي نطوف تصادفو هزبي سالساي وساني قدسب رابعاي موصاب هاجراون محبراون قالسين محبراوي فتحي حموشاي رأس مركوسا شادوشاي صنع متأسسار هزبن مريحنتنيو هاجراوي تشارتر إرترا أبكالا إكفال مجلسي مسرتاوي بوليتيكاوي بروجرامات يقرب زي بروجرام زي أبشوعات زخفل كوينو نتيجة شدشت تقيسنايو نقطر شوعات زباون أهجراون متحببار جن كم زلوا وقن قربوا إنا مجلسي مسرتاوي بوليتيكاوي بروجرامنا قداماي مهنات ديمقراطياوي بوليتيكاوي سرعات كالاي مهنات دليت حزبي زروي حيال هاجراوي قطبا سالساي ممعبال سلطون هاجراوي بهالي رابعاي معري زرقحي بقوع محبراوي أقولقلوت حموشاي محلاو محبراوي مسلات
ሻዱሻይ ምርግጋጽ ሃገራውን ጸጥታውን ምክልኻል ሻውዓይ ዞባውን አህጉራውን ምትሕብባር ከምቲ ኣብ ላዕሊ ዝተጠቕሰ ቀንዲ ኣተኩሮና እዚ መዘከር ብዛዕባ ጽምዶ ስለ ዝኾነ ጽምዶ ብኸመይ ምስ ዞባውን አህጉራውን ምትሕብባር ብኡ ኣቢሉ ኸኣ ምስ ሃገራዊ ቻርተር ናይ ተሓሓዝ ንምንጻር ነቲ ሻውዓይ ክፋል ብዝርዝር ክነቕርቦ ኢና ዞባውን አህጉራውን ምትሕብባር እቲ መቀጸልታ ዘቤታዊ ፖሊስና ዝኾነ ናይ ወጻኢ ፖሊስናን ዝምድናታትናን ኣብ አህጉራዊ ረብሓና ምሕላው ምእንቲ ሰላምን ምርግጋእ ዞባናን ዓለምናን ንምስራሕ ምስ ኩሉ መንግስታትን ህዝብታትን ኩሉ መደያዊ ምትሕብባር ምምዕባል ክምስረት ኣለዎ ብሓጺሩ ናይ ወጻኢ ፖሊስና ናይ ሰላምን ዘይሻርነትን እዩ ብቀዳምነት ምስ ጎረባብትና ሃገራት ከባቢና ኣብ ሓበራዊ ረብሓታት ምትሕግጋዝ ዝምርኮስ ናይ ጽቡቕ ጉርብትና ሰላም ዝምድናታት ክንምስረት ኣለና ሰላምን ምርግጋእን ብዶባት ስለ ዘይውሰን ኣብ ሃገርና ድሕሪ ነዊሕ ኩናት ረኺብናዮ ዘለና ሰላምን ቅሳነትን ውሕስነት ንኽህልዎ ኣብ ከባቢና ብደረጃ ዓለምን ምእንቲ ሰላምን ምርግጋእን ብንኡስ ዓቕምና ክንጽዕት ግድን እዩ ካብ ከባቢኻን ዓለምን ተነጺልካ ቁጠባውን ባህላውን ምዕባለ ኣይርከበን ምስ ከባቢናን ዓለምናን ንጡፍ ኩሉ መድያዊ ምትሕብባር ምምስራት ንቁጠባዊ ባህላዊ ምዕባለና ኣገዳሲ እዩ ስለዚ ናይ ወጻኢ ፖሊስና ኣብ መንጎ ሃገርናን ካልኦት ሃገራትን ንኽምዕብል ዘለዎ ቁጠባዊ ባህላዊ ምትሕብባር ዘሰልጥን ክኸውን ኣለዎ ኤርትራ ምእንቲ ሰላምን ግስጋሰ ህዝብታት ምእንቲ አህጉራዊ ምትሕብባርን ምርድዳእን ክትጽዕት ይግባእ ኣብ መንጎ መንግስታት ጥራይ ዘይኮነ ኣውራ ኣብ መንጎ ህዝብታት ናይ ሕውነትን ማዕርነትን ምትሕብባርን ጥቡቕ ዝምድናታት ከተማዕብል እጃማ ከተበርክት ኣለዋ ኤርትራ ከም ናጻን ልኡላዊት ሃገር ኣባል አህጉራዊ ማሕበረሰብ ኣባል አህጉራዊ ዞባውን ውድባት ኮይና ኣላ ኣብ አህጉራዊ ማሕበረሰብን ውድባቱን ንአህጉራዊ ሕግታት ቻርተራትን ተማእዚዛ ንጡፍ ተራ ክትጻወት ኣለዋ ስለዚ ዕላማታትና እዚ ብቐረባ መትኩነታት ዝፈልጦን ዝከታተሎን ዘሎ ህዝቢ ትግራይ ባሂልዎ ኣይኮነን ኩነታት እዚ ዝኸይድ ዘሎ ሰላም ደሊ ጽቡቕ ጉርብትና ደሊ ኣብ ዝኾነ ይኹን ካልእ ከባቢና ኢትዮጵያ ምስ ኤርትራ ዝያዳ ሰላም ዝደሊ ህዝቢ ትግራይ ህዝቢ ኢትዮጵያ እንተኾነ ደላይ ሰላምን ተሓባባር ናይ ሰላምን ቀዳማይ ኣብ ናጽነትን ሃገራዊ ረብሓን ዝተመስረተ ናይ ሰላምን ዘይሻርነትን ፖሊሲ ወጻኢ ምኽታል ካልኣይ ብጎረባብትናን ከባቢናን ብምጅማር ምስ ኩለን ሃገራት ፖለቲካዊ ቁጠባዊ ስርዓት ብዘየገድስ ኣብ ናጽነት ናይ መሬትን ሓድነትን ናይ ሃገር ክብርን ምሕላው ዘይምውራር ኣብ ውሽጣዊ ጉዳያት ጣልቃ ዘይምእታው ብማዕርነት ሓበራዊ ጥቕምን ምስራሕ ዝተመስረተ ዝምድናታት ምምስራት ሳልሳይ ምስ ኩሎም ህዝብታት ታሪኻውን ባህላውን ፍልልያት ብዘየገድስ ኣብ ኣድማሳዊ ሕውነትን ማዕርነትን ሰላምን ምርድዳእን ዝተመስረተ ምሕዝነት ምድልዳል ራብዓይ ንሰላምን ምርግጋእን ዞባናን ዓለምን ምጽዓር ሓሙሻይ ቁጠባውን ባህላውን ምዕባል ሃገርና ንምቅልጣፍን ንምድንፋዕን ምስ ኩለን ሃገራት ቁጠባውን ባህላውን ምትሕብባር ምምዕባል ሻዱሻይ ኤርትራ ብዝኸተመትሉ ሃገራዊ ስምምዓት ምምእዛዝ ከምዚ ኣብ ላዕሊ ብዝርዝር ዝቐረበ መሰረታት ዞባውን አህጉራውን ዝምድናታት ጽምዶ ድዩ ኪዳን ወይ ሽርክነት ሃገራዊ ቻርተር ኤርትራ እዩ ምትሕብባር እንታይ የጠቃልል أنت كوكب سمين معاري رئيقة زيك تسكب نتشوتي حقري انت كنكون الكي تدالي نعنا آمينكي تكيسكي هدري أنت كوكب سمين معاري رئيقة زيك تسكب نتشوتي حقري انت كنكون الكي تدالي نعنا آمينكي تكيسكي هدري ሃገራት ምስ ካልኦት ሃገራት ዝሃንጾ ዝምድና ጽምዶ ወይ ኪዳን ኣገዳሲ ፖለቲካዊ መስርሕ እዩ ነዚ ክልተ ኣምራት ሰባት ሓዋዊስና ንጥቀመሉ ኢና እዚ ክልተ ኣምራት ኣብ ገለ ኩነታት ተመሳሳልነት ክህልዎ ይኽእል ኣብ ዕላማን ስትራቴጂን ግን ይፈላለዩ ቅድሚ ኣብ ዝርዝሩ ጽምዶን ኪዳንን ምእታውና ፈለማ ስትራቴጂካውያን ስልታውያን ዝምድና እንታይ እዩ ክንደህሰስ ስትራቴጂያውያን ስልታውያን ዝምድና ኣብ አህጉራዊ ዞባዊ ክልቲኣዊ ዝምድና ስትራቴጂ ከምኡውን ስልቲ ንሃገራት ብኸመይ ይራኸባ ዝምድና ይምስርታ ዝጥቀማሉ ክልተ መሰረታዊ ኣምራት እዩ ስትራቴጂያውያን ስትራቴጂ ናይ ሓንቲ ሃገር ወይ ውዳበ ንነዊሕ ዝመርሕ ዕላማታት ቅየሳ የጠቃልል ስትራቴጂ ሰፊሕ ኮይኑ ኣብ ዝተናውሐ ግዜ ዓበይቲ ውጽኢታት ንምርግጋት ዝቕየስ እዩ ስትራቴጂ ዝተሓላለኹ ገምገማት ህልው ኩነታት ክብጻሕ ዝድለ ሸቶን ኣብ ግምት ብምእታው ጸጋታት ሰብኣዊ ነገራዊ ቴክኖሎጂካዊ የዋደደ ሃገራዊ ዞባዊ አህጉራዊ ገምገማት የካይድ ኣድላይነት ዝምድናታት ጽምዶ ወይ ኪዳን ይሰርዕ ሰፊሕን ዓሚቑን ገምገማት ሓደጋ የካይድ ብሓጺሩ ስትራቴጂ ነዊሕ ዝጥምት ኪኖ ኣብ ባይታ ዘለዎ ዕድላት ብድሆታት ዓብ ስእሊ ዝርአ ጸጋታትን ዓቕምን ብግቡእ ገምጊሙ ቀዳምነት ዝሰርዕ እዩ ንኣብነት ምጅማር ሃገራዊ ኣገልግሎት ኣብ ኤርትራ ኩነታት ዞባናን ዓለምናን ብግቡእ ዝገምገመ ልኡላውነት ንምውሓስ ናይ ነዊሕ መስርሕ ወትሩ ድልውነት ከም ዘድሊ ብልክዕ ዝገምገመ ንነዊሕ ዝጠመተ ምስልጣን ሰብ ዝዓለመ ስትራቴጂካዊ ውሳነ እዩ ነይሩ ውጽኢቱ ኸ ኣብ መስርሕ ዝሓለፈ 30 ዓመት ተራእዩ ስልታዊ
سلتي زبال ني حاصر غزي خوينو هصوص علامان موقع وي استراتيجي نمعوات زحغزو قلطف سغمتታት موصار يتقالل بحاصيرو سلتي زبال ني حاصر غزي اتكره زدليو قلطف سغمت اتوسدلو مسكونታት بقليلو زتعاصف كيدتيو نابنت امونغو ايرتران ايثيوبيان ب2018 ناي سلام وعل مستفرمه مرحت ويانه كابلولاوي مريت ايرترا اين وصن اينا الوم حنقيدوم نوقكم روح متجمرو منغست ايرترا باغو وق مفتحي كم زي كون مخيروم استراتيجيكاوي حريانا سلام سلازخونه غن ايسمعون مدلاواتهم يكون فخورهم فلما ايثيوبيا مقصصار اسعبوها نيرترا مغباط مخانو نصر نيرو طراي زيكونه وق متجمرو نيرترا بروكيتات اطقيعما نتي قلطيفو زعرق زنبر حدغኛ ኩነታት ንምቁጽጻር መንግስቲ ኤርትራ ምስ ፌደራላዊ መንግስቲ ኢትዮጵያ ኣብ ወታደራዊ ጽምዶ ኣትዩ እዛ ዓይነት ዝምድና ነቲ ተኸሲቱ ዝነብር ሓደጋ ደው ንምባል ዝተሓረ ስልታዊ ጽምዶ እዩ ነይሩ ናይ መወዳእታ ዓላማ ወይ ስትራቴጂ ግን ንሱ ዘይኮነ ሰላም እዩ አንተ ኮኮብ ሰሜን ማዓረይ ሪኢኻ ዘይትዝከብ ምቹቲ ሃገረይ እንታይ ክንኮነልኪ ትደሊ ንዓና ኣሚንኪ ደቂስኪ ትደሪ አንተ ኮኮብ ሰሜን ማዓረይ ሪኢኻ ዘይትዝከብ ምቹቲ ሃገረይ እንታይ ክንኮነልኪ ትደሊ ንዓና ኣሚንኪ ደቂስኪ ትደሪ وهدت سلطاويان استراتيجيويان عود زوباون اغراون زمدنا وهدت استراتيجيويان سلطاويان وطن تغبارنا يحتت بغبو استصنع صفوف استراتيجي نتي زعبي اعلامان مبصح زحغزون يحصر غزي سلطاويان شططات يوطن يتكبر نابنت ننوح زطمته زوباوي كيدان مهناص درجه بدرجه مسؤول هاغرات بيناوي صمدو بمهناص وي نبوزحات هاغرات زتقالل زوباوي صمدو بمهناص كلتياوي وي وناي بوزحات هاغرات حبراوي وتادراوي لممدات مكياد مسلطان حيلتات غربابت تزامسلو سلطاويان سغمتي يحتت كمزا عينت سلطاوي بغوسታት ዝምድናታት አሕይሉ ነባሪ ስትራቴጂካዊ ኪዳን አመናጽ ሓጋዝዩ ጽምዶ ጽምዶ አሞንጎ ሀገራት ወይ ውድባት ዝርባት ንምክያድ ዲፕሎማሲያዊ ዝምድና ንምስራት አሞንጎ ሀገራት ወይ ውድባት ምትሕብባር ንምሕያል ወይ ረጽሚ ንምውጋር ዘካየድ ርክባት እዩ አሞንጎ ሀገራት ዝግበር ጽምዶ ብዙሕ መልክዕ ክሕዝ ይኽእል እዩ ብወግዒ ብመንግስታት ደረጃ ህዝቢ ብህዝቢ ደረጃ ብፉልያት ማሕበራዊ ጉጅለታት ደረጃ ንኣብነት ቤት እምነታት ዲያስፖራ አክቲቪስት ደረጃ ክኸውን ይኽእል ዝኾነ ይኹን ርክባት ዕውት ንክኸውን ግን በቲ ዝምልከቶ መንግስቲ ወይ ውዳበ ተቀባልነት ዘለዎ ክኸውን ይምረጽ ይኹን እምበር እቲ ማእከላይ መንግስቲ ኣብ ዘይቋጻጸረሉ ኩነታት እንተወዲቑ ምእንቲ ሃገራዊ ረብሓ ምስቲ ኣባይታ ዘሎ ሓይልታት ጽምዶ ምትካል ኣማራጺ ይብሉን ከምኡውን እቲ ማእከላይ መንግስቲ ዝበሃል ኣብ አንጻር ሓንቲ ሃገር ኣብ ኣዕናዊ ዕንደራ እንተ ኣምርሑ ምስ ካልኦት ሓይልታት ጽምዶ ምትካል ልሙድ እዩ ሓደ ካብቶም ብደረጃ ዓለም ዝነውሕ ዝበሃል ኣብ መወዳእታ 1960ታት ክሳብ 2018 ዝቐጸለ ዕውት ተባሂሉ ዝግለጽ ጽምዶ ኣብ መንጎ ቻይናን ኣሜሪካን ዝነበረ እዩ ይቕጽል መዘክር ሃገራዊ ቻርተር ኤርትራ ሲራክ ክፍለ ነርዌይ كبراتن كبران انتقاتلتي كسب غالي فيديو زملسكم تطعمو سسنا يطعمو دقريمي نعصبات ودقت وهدقنيتنا هاغراو خبرات زل علماو زخرن سماعاتاتنا وترو عوتنا عفاش فلفل تي في